ብሉጽ ጽባሕ። ኣጆኻ፣ ጽዓር እሞ ተዓወት ኢኻ። ኣጆኺ፣ ጽዓሪ እሞ ተዓወቲ ኢኺ። ኣጆኹም ኣጆና ክበሃል ከሎ፣ በሃሊኡ ንምንታይ ንዓወት ክንድዚ ይጉስጉሰላ? ንባዕሉ ዘይተዓወተ እውን ኣብ ዓወት ክበጽሑ ንብዙሓት ተስፋን ማዕዳን ክህብ እዩ ዝረአ። ምኽንያቱ ዓወትን ውድቀትን ናይ ውልቀ ሰብ ጥራሕ ኣይኮነን፣ ናይ ማሕበረሰብ እውን እምበር፣ ናይ ዓለም እውን። ዝሓሸ ሎምን ዝበለጸ ጽባሕን ብጻዕሪ ክመጽእ፣ ጻዕሪ ጥራሕ ኣኻሊ ኣይኮነን። ተስፋ ዝህብ ኣብ ዙርያኻ ክህሉ እውን ኣገዳሲ እዩ። በኽናፋት ንስሪ ከብርር ዝኽእል፣ ትኽእል ኢኻ ዝብል መንፈስ ዘዕጥቕ፣ ዝተበጽሐ ደረጃ ኣፍልጦን ምስጋናን ዝህብ፣ ንጎደሎ ብደቂቕ ርእዩ ንለውጢ ዝሓስብ ኣብ ዙርያኻ ኣብ ጎድንኻ ክህሉ፣ ንባዕሉ ኣብ ሓዲድ ዓወት ክትህሉ ዝገብር እዩ። ሓይሊ ዓወት ንተዓወትቲ ብቐንዱ ንማሕበረሰብ ኣካቲቱ ንመጻኢ ወለዶታት እውን ክብሪ እዩ። ዓወት ናብ መዛዘም መስመር ምብጻሕ፣ ዋንጫ ምልዓል፣ ብጣቕዒት ምብዛሕን ናእዳን ክፍሊትን ምዕዛዝን ጥራሕ ኣይሕጸርን። ዓወት ንሓንቲ ህሞት ዘይኮነ መስርሕ ዕቤት እዩ። ሓደ እምባ ትወጽእ፣ ካልእ እምባ ይጸንሕ። ምስጋር ልማድካ ምስ ኮነ፣ ጸዓትካ ኣብ ዝፍተወካ ምውፋይ ንድኻምካ ትርጉም ዝህብ ብምዃኑ ትቕጽል። ኣብ ዓወት እናነበርካ ንዓወት ትሰርሕ። ኩሉ ንብሉጽ ጽባሕ ዝብል ኣምር ንምዕያይን ንምብጻሕን ስለ ዝኾነ፣ ብውልቀ ሰብ ከም ኣብነት እናወሰድና ክንቅጽል። እዚ ሓዲስ ሓሳብ እንተኾይኑ ክንረብሓሉ፣ ድጋም ሓሳብ እንተኾይኑ መዘኻኸሪ ክንገብሮ ጽቡቕ እዩ። ዓወት ነቲ ዝዕወት ሰብ ጥራሕ ዘይኮነ፣ ነቶም ብቐረባን ብርሑቕን ዝጥምትዎን ዘማዕድውዎን ስድራ ቤታት፣ መምህራን፣ ጎረባብትን መንእሰያትን ዝቕይር ሓይሊ እዩ። ዋላ እኳ ሓደ ተዓዋቲ ኣብ መድረኽ በይኑ ደው ዝብል ይኹን፣ ብድሕሪኡ ግን ስድራ ቤት፣ ፈተውቲ፣ መማህርቲ፣ መተዓብይቲ፣ ኮታስ ማሕበረሰብን ሃገርን እዩ ዝለዓል። ስለዚ ወዲ ከምዚ ሃገር ናትና እባ ናትና እናበሉ ንዕዉት ሰብ ክውንኑ ዘላቶም ጫፍ መላግቦ ሃሰው ክብሉ ዘይስልክዩ ክበዝሑ። ዛንታ ዕዉታት ኮይኑ እምበር ንዘይዕወት ዝጽየንዎ ካብ ነብሱ ጀሚሩ ኩሉ ዝፈልጦ ዘበለ እዩ። ጆን ኤፍ ኬነዲ፣ "ዝዓርግ ውሕጅ ንኹለን ጀላቡ የልዕለን" ከም ዝብሎ፣ ሓደ ሰብ ክዕወት ከሎ ኩሉ ምስኡ ዝተኣሳሰር ሰብ ቁሩብ ንላዕሊ ይድይብ። ንዓወት ኩሉ እዩ ዝብህጋን ክዓትራ ዝደልን፣ ግን እቲ ዋጋ ክኸፍል ዝተግህ ጥራሕ እዩ ክረኽባ ዝኽእል። ምዕዋት ብሕልሚ እዩ ዝጅምር፣ ግን ተግባር ክሕወሶ ዘለዎ እዩ። ኩሉ ዓቢ ዓወት ብሕልሚ እዩ ዝጅምር። ሕልሚ ግን በይኑ ኣብ ዘብጽሖ የብሉን። ድሕሪ ነብሲ ወከፍ ዕዉት ኣብ ትምህርቲ፣ ኣብ ስፖርት፣ ኣብ ንግዲ፣ ኣብ ህይወት ነቲ ሕልሚ ዝኾስኮሱን ዘስተዩን ሰባት ኣለዉ። መምህራን፣ ወለዲ፣ ኣዕሩኽን ኣባላት ማሕበረሰብን። ካብ ሓንቲ ገጠር ዓዲ ዝመጸ ንእሽቶ ወዲ ንግሆ ንግሆ ቅድሚ ትምህርቲ ጥራሕ እግሩ ልምምድ ይገብር ነበረ። ደቂ ዓዱ ግን ብዙሕ ግዜ ይስሕቁሉ ነይሮም። ጥዑይ መለማመዲ፣ እዛ ጫማ እኮ ዘይብሉ፣ ኣሰልጣኒ ዘይብሉ፣ መሳርሒ ዘይብሉ፣ ዝጎዪ መጉሃዪ ቆልዓ እናበሉ ይስሕቁሉ። ኣብ ጎድኑ ግን ተተባብዕ ኣደ ነበረቶ። ብጫማኻ ዘይኮነ ብልብኻ ጉየ። ድሕሪ ዓመታት ድማ ሃገራዊ ሻምፕዮን ኮይኑ። እቲ ሓደ እዋን ዝጠራጠሮ ዓዲ ተኣኪቡ ንዓወቱ ንኽጽምብል ወጸ። ዓወቱ ኣብታ ናይቲ ከባቢ ቤት ትምህርቲ ሓድሽ መደብ ስፖርት ኣምጺኡ። ኣብ ሓደ እዋን ኣጣል ክጓስዩን ከጓዩን ዝውዕሉ ዝነበሩ ቆልዑ ንሕልሞም ከናድዩን ክጓስዩን ጀመሩ። ዓወቱ ድማ ዓወቶም ኮይኑ፣ ለውጢ ጉዕዞኦም ኮይኑ፣ ተስፍኦም ኮይኑ። ከምቲ ንሕማማት ተላባዒ እናበልና እንፈርሆ፣ ንዓወትን ሓጎስን እውን ተላባዕቲ ብምዃኖም ከነስተማቕሮም ግቡእ እዩ። ቀሊል ኣብነት ግን ዘይነስተብህለሉ ክንወስድ። ብብዝሒ ዝረአ ኣብ ሓደ ስድራ ዓቢ ውላድ ናብ ዝለዓለ ደረጃ ትምህርቲ ንምቕጻል ዘኽእሎ ነጥቢ እንተ ደኣ ረኺቡ፣ ነቶም ንኣሽቱ ኣሕዋቱን ኣሓቱን ሓደ ጥጡሕን ግድን ክብጻሕ ዘለዎ መስርሕ ቢሎም ክሓስብዎ ይገብሮም። ንኻልኦት ኣብ ሓሳብ ዝሸምምን ይብጻሕ ድዩ ዝብል ናይ ወጥሪ መንፈስ ክፈጥር እንከሎ፣ ንዓኣቶም ግን ከም ንቑልቁል ምኻድ ቀሊል እዩ። ኣብ ቤቶም፣ ኣብ ስድራ እናረኣይዎ ስለ ዝኸዱ፣ ውሽጦም ክብጻሕ ይኽእል እዩ እናበለ ሕሹኽ ይብሎም። ንሱ ክገብሮ እንተኽኢሉ፣ ኣነ እውን ክገብሮ ይኽእል እየ። እዛ ንእሽቶ ሕሹኽታ ዘርኢ ሕልሚ እያ። ሓዳር መስሪትካ፣ ውላድ ከማኻ ሰብ ኣምጺእኻ ከተዕቢ፣ ኣብ ዝብጻሕ ከተብጽሕ፣ ክንዲ ምንታይ ዓቢ ሓላፍነት ምዃኑ ርዱእ እዩ። ኩሉ ሰብ ክገብሮ ዘይፈርሆ ድማ እዩ። ምኽንያቱ ቅድመና ክንደይ ሰባት ፈጺሞሞን ይፍጽምዎ ኣለዉን። ስለዚ ካብ ምትግባሩ ንድሕሪት ዝኸይድ ዳርጋ የለን ምባል ይቐልል። እዚ ኣብ ገለ እዋንን ዕድመን ክኸብድ ይኽእል እዩ። ዝከኣል ምዃኑ ግን ብየማነ ጸጋም መሊኡ ጽቡቕ ኣብነት ክረኣየና ይኽእል። ውልቀ ዓወት ነቲ ተዓዋቲ ናይ ዋንጫ፣ ናይ ገንዘብ፣ ናይ ክብሪ ሽልማታት ከውህቦ እዩ። ንማሕበረሰብ ግን ሓይሊ ጥርናፈ ይፈጥር። ማሕበረሰባት ሓደ ካብ ኣባሎም ምስ ዝዕወት ይጥርነፉ። ጎደናታት ብጽምብል ይመልኡ። ስድራ ቤታት ነቲ ዛንታ ንዓመታት ይነግርዎ። እቲ ዓወት ኣካል ናይቲ ሕብረተሰብ መንነት ይኸውን። ደረጃ ብሉጽነት ምቕማጥ። ሓደ ሕብረተሰብ ንፍጹም ብቕዓት ክምስክር ከሎ ብሉጽነት ክጽበ ይጅምር። ሓደ ዓወት ድማ ንኹሉ ሰብ ደረጃ ክብ የብሎ። ብድሕሪ ነፍሲ ወከፍ ተዓዋቲ ወይ ዓወት ብእምነት ዝተጓዕዘን ዝጸዓረን ህዝቢ ኣሎ። በይኑ ናብ ዓወት ዝበጽሐ ተዓዋቲ የለን። ኩሉ ግዜ ደገፍ ኣሎ። ብግዜን ገንዘብን መስዋእቲ ዝኸፍሉ ወለዲ፣ ዘተባብዑ መምህራን፣ ዘፋጥኑ ኣሰልጠንቲ፣ ዝጽምብሉ ማሕበረሰባት። እዞም ኩሎም እዮም ናብ ዓወት ዘብጽሑ። ድሕሪ ዓወት ድማ ብሓጎስ ልቦምን መንፈሶምን ይበርህ። ንብዙሓት ኣብነት ክኸውን ከዘንትውዎ ራእይ ዓወት ክሰፍሕ ይጎዩ። ዓወት እንተበዝሐ ጸምበልቲ ይበዝሑ። ኣርኣያ ዓወት ይዓቢ። ብሉጽ ጽባሕ ክፍጠር ንብዙሓት መሪሕ ጎደና ብደሚቕ መብራህቲ ይኹላዕ። ክንደይ ክበሃል። ኣብ ሓደ ሞያን ኣብ ጸቢብ ዓንኬልን ጥራሕ ዝነብር ዝሪኦ ንሱ ዝኾኖ ከምኡ ዝነብሮ ኣብኡ እናኾነ ለውጢ ዘይብሉ ተደጋጋሚ ህይወት ምንባር ይኸውን። እታ ናይ ለውጢ ነጥቢ ምርካብ እምበኣር ዓቢ ዝላ ናብቲ ናይ ዓወት ጎደና እያ። ከም ውልቀ ሰብ፣ ከም ማሕበረሰብ ካብ ባዶ ኣይኮነን ዝጅምር። ጉዕዞ ካብቲ ዝተበጽሐ ደኣ። ኣበርኽ እንተቢልናዮ ድሕርና ዝመጽእ ካብቲ ዝተበጽሐ ይቕጽል። መንገዲ ዓወት ድማ እናተሓደሰን እናዓበየን ክኸይድ ይኽእል። ተዓወትቲ ኣርኣያ ይኾኑ፣ ወላ እውን ከይደለዩን ከይፈተኑን። መንእሰያት ካብቲ ዝሰምዕዎ ንላዕሊ ኣብቲ ዝርእይዎ ዝያዳ ይመሃሩ፣ ይኽተሉ እውን። ስለዚ ዓወትና ናትና ጥራሕ ኣይኮነን፣ ንሕብረተሰብ ክብሪ፣ ንመንእሰያት ኣርኣያ እዩ። ኣብ ብዙሕ ጽፍሕታት ናይ ስራሕ ክርእዩና እንተኽኢሎም ናብኡን ካብኡ ንላዕልን ክበጽሑ ኣይእግሞምን። ሓኪም፣ መምህር፣ ዕዉት ነገዳይ፣ ተመራማራይ፣ መሃዝን ፈጣርን፣ ኣትለትን ተዋሳእን ካልእ ብዙሕን ክርእዩ እንተውዒሎም ዛንታታቶም እንተሰሚዖም ብፍታው ወይ ብጽልዋ ኣብነት ክወስዱ ይኽእሉ። ምኽንያቱ ሓደ ዕዉት ሰብ ህያው ኣብነት ናይ ተኽእሎ ስለ ዝኾነ። ዓወት መጸ፣ ዝና ነገሰ፣ ገንዘብ ተኣከበ፣ ኣብነት ክኸውን ጀመረ። ጽቡቕ ናይ ሕማቕ ኣብነት ከይከውን ግን ምስትብሃል እውን የድሊ። እቲ ምኽንያት ሓደ ምዕራፍ ምስ ተበጽሐ ናብ ካልእ ዝሰግር እምበር ዝዕጾ ህይወት ስለ ዘየለ፣ ብኹለንትንኡ ብሉጽ ንምዃን ሓላፍነት ዘሰክምን ዝድርኽን እዩ። ብተግባር ዝደመቑ ክብርታት፣ ትሕትና፣ ስርዓት፣ ክብርን ተኣማንነትን ምህላው ካብ ዝኾነ ዘረባ ንላዕሊ ዓው ኢሎም ድምጾም የድህዩ። ሓደ ሓደ ግዜ ሓደ ተዓዋቲ ንመንገዲ ዓወት ንምጉስጓስ ምዝራብ ወይ ምምሃር ኣየድልዮን እዩ። ሓደ ሰብ ካብ ከባቢኻ ክዕወት ምርኣይ ጥራሕ ስርዓተ እምነትካ ይቕይሮ። ከምቲ ዶክተር ሱስ ዝብሎ፣ ንዓለም ሓደ ሰብ ክትከውን ትኽእል ኢኻ፣ ንሓደ ሰብ ግና ዓለም ክትከውን ትኽእል ኢኻ። ስለዚ ኩሉ ናይ ዓወትካ መጎሱ ከምቲ ዝግባእ ምጥቃም፣ ግሩም ኣብነት ንምዃንን ምጽዓርን ምዕያይን የድሊ። ኣርኣያ ዘይብሉ ሕብረተሰብ ምልክት ዘይብሉ መንገዲ ይኸውን። ስለዚ መንእሰያት ኣንፈት ብዘይብሉ ኮለል ይብሉ። ሓደ ሓያል ኣብነት ግን ንኹሉ እዩ ዝቕይሮ። እቲ ዝከኣል ምርኣይ፣ ተኽእሎ ክውን ዝኸውን ምስ ዝረአ እዩ። ካብቲ ከባቢ ዝመጸ ተዓዋቲ ዓወት ጽውጽዋይ ከም ዘይኮነ የረጋግጽ። ብጋህዲ ኣብ ከባቢኡን ኣብ ኣእዳውን ስለ ዝሪኦ። ኣሉታዊ ጽልዋታት ምንካይ። መንእሰያት ብኣውንታዊ ኣርኣያታት ክድነቑ ከለዉ፣ ናብ ጎዳኢ መንገድታት ዝስሕቡ መትረባት ይውሕዱ ማለት እዩ። መጻኢ መራሕቲ ምፍጣር፣ መጻኢ ሓሰብቲ ምፍጣር፣ መጻኢ ዕዉታት ምፍጣር፣ መጻኢ ጽቡቕ ዘበለ ምፍጣር። ኩሉ ዓቢ መራሒ ሓደ እዋን ንሓደ ሰብ የድንቕ ነይሩ። ኩሉ ሻምፒዮን ሓደ እዋን ካልእ ሻምፒዮን ይዕዘብ ነይሩ። ኩሉ ምሁር ኣርኣያ ዝኾኖ ሰብ ነይርዎ እዩ። ሓደ ሰብ ክዕወት ከሎ ኩሉ እዩ ዝዕወት። ዓወት ኣተሓሳስባታት፣ ትምክሕቲ ሕብረተሰብ፣ ናይ ትምህርቲ ዕድላት፣ መደብ መንእሰያት፣ ኣብ ሃገርካ ንምውፋር ዘጠምት ርእየት ክቕይር ይኽእል እዩ። ኩሉ ዓወታት ብውልቀ ሰብ ጀሚሩ ናብ ማሕበረሰብ ሰጊሩ ኣብ መዛዘሚ ምስቶም ሱርካ ዝኾኑ ምትእስሳር ዝጸንሖ ዝያዳ ውጽኢት ክህልዎ የገድስን ይበልጽን። ኩሉ ዓወትካ ንዓኻን ነቶም ዘዕቆቡኻን ኣገልጊሉ ነቲ ኣብ ሃገርካ ዘሎ ዝጠቅም ክኸውን ከሎ ክብሪ እዩ። ዓወትካ ናይ ዝተቐየረ ማሕበረሰብ ድምጺ ክኸውን ይገብር። ናይ ውልቂ ዝነበረ እምበኣር ናይ ህዝቢ ኮይኑ ዕብየት ይፈጥር። እዛ ኣነ ትብላ ነብሲ ንስኻ ዝብለካ ሰብ ሓንቲ ኣይኮነትን። ንሓደ ሰብ ጥራሕ እውን ኣይትውክልን። ኣብ እትኸዶ፣ ኣብ እትዓዮ፣ ኣብ እተንጸባርቖ ባህሪ፣ እትኽደኖ ልብሲ፣ ኣንደበትካ ዘውጽኦ ዘረባ፣ ንስድራኻ፣ ንማሕበረሰብካ፣ ንህዝብኻ ዝውክል እዩ። ስለዚ ኣነ ዘይኮነ ንሕና ኢና። በይንኻ ዘይኮንካ ብዙሓት እምበር። ከምቲ ዓወትካ ንኹሉ ዓወቱ፣ ሞጎሱን ክብሩን፣ ውድቀትካ እውን ከምኡ እዩ። ብሉጽ ጽባሕ። ኣብ ኩሉ መዳይ ዕዉታት ሰባት ኣብነት ንኻልኦት፣ ክብሪ ንማሕበረሰቦም ዝኾኑ ኣብነታት እንተለውኹም ክትሕብሩና በዚ ኣጋጣሚ ብኽብሪ ንዕድም። ሰናይ ቅነ። ብሉጽ ጽባሕ።